كل جبر سيطانن مخرخوف السباتن من لعل صلان أوغويتا كبير كاب كل حزب خاون أرح كاب درياب زلزلنا يبوتا ونرح زتعمن زحيشن عززلنا تمنن عن كربيتن كل حاجة صلان كرقل سلطان زعب كنا نسخاقمو كاب كل خفا دحننا على هالنمبرنا فتنا يتأتونا هذا ودخا قويتنا أملقنا مدحنا نيس كرسوس من تفقر سبيل بزقبر محرة نقرتان نسخا معرب محوم زغنا منفذ قدسن سقانا صنعة كبر بؤزر لك لمن كل ساعة نزل علم علم أمين ناين السحا مزمور حمسان حدن وأملاك كمسالخا محرني كم تعبير راغا وساي دمسس كاب وساي صبي كحصبني كاب حاتياتي وين اسريني انا ابساي فلط اللخمو حاتياتي كل غزي بقدم ايو بزربا خاص صادق بفرد خان صون كاتركبسي انا نعا طراي بدلكو اب قدمي خا اكاي جبركو نو بابسا تولدكو نكا بحاتيات تنستني نو انا حق اوشتي خاطرليو اب حقوق انت مهارني من تغصرس سمع الزات ريني كبردك صعدو صبني تنزغت كت كينا سنت حقوساس بهتان حقوسنا اسمعني كتكا بحاتياتي كبلو نبزل لأبساي وندمسسو وعملاق قري لب فطر اللي صنع منفس كاوشتي حدث كاب قد كاي تربيني حقوس مدحان كامل سلي بفقادنيا منفس وندقفني ما قد خان مفرس غمرم إيه حتى أنا بغاق من لسئيهم وعملاق مدحاني كاب عدادم عنا قفني لساني نسركا ألو الكتب للو إياه ويثاي أفاي مسجانا خنا جرس خنا فريك فمسوات بها بلكانيو تزيكون اسم أقرب كل كانري مسوات مرارة يتبقوني خامو مسوات أملاخ سور منفسيو وأملاخ نسورن كت نبايت نقانيخا نسيهم سجها سنا جبر الله مكاتات يرسالة وندا شعوب مسوات صدقي بزحر مسواتي بمل مسوات بها كبلكايو شو أم مسويخا أراحو خقرب الكايوم هاللويا صلاة جزيدك آس نكرسات نقصين أملاخي مسكان أقرب اللو حاتياتي كحد قال لي كا إلمنو でたら、あしはやじやたかべ、みてんさらさんどろ、あど。راح مزمور 230 أبقشي 231 ماما بري 232 ممهر تمنيت 233 ماما إلسابيت 234 مولو 237 أبرهت 238 أنا خبص حي 241 أبقشي مزمور 242 ماما بري مزمور 246 ماما إلسابيت مزمور 247 مولو
መዝሙር 148 መምህር ትምኒት ዓዊልካ ከተንብብልና ስማዕ ደለኹ وسمع له هو يسمع له إشي ዓዊልካ ተንብብልና መምህር ትምኒት إشي مزمور داويت 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቶም ቡርሃት ከዋኽብቲ አመስግንዎ ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቁን ኩልኹም ኣቱም ሓውን በረድን ኣሳሓይታን ግመን ቃሉት ተስልጥ ህቦብላን ኣቱም ኣኽራንን ኮራቢትን ኩልኹም ፈረይቲ ዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዕዋፍን ነገስታት ምድርን ኩልኹም ኣህዛብን መሳፍንትን ኩልኹም ፈረቲ ምድርን ኣግባዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግነሎ ሃሌሉያ ሃሌሉያ ተስተሃበነ ዕድያስ ናበገስ ካብታት ፈጥራሕ ይንክ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ብጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቁፎ ንኣምላኹም ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣዒንተይ ምድሓንካ ካብ ረኣያስ ሕጂ ከም ትዘረበኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስር ኣባኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን ክፍልታ ጸሎት ኣብትና ኣብረህት እሺ ምስጋና ንእግዚአብሔር ኣምላኽ ከባድ ክፍልታት ጸሎት እሺ እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን የንቀጥቅጥን ኣለኹ ግናኸ ነብሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሃብትና ማማብሬ መዋዕል ሰብ ዘይውዳእ ወይ ማለይ መዋዕል ሰብ ዘይውዳእ እዚ ዓለም እዚ
ከኣነ ዘለዓለም ክነብር እንተዝኸውንቲ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ ዝኾነ ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኺ ኣንቲ ሸለልትነት ከዳዕ ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኽና በቲ ኣዝዩ ዘፍርሕን ዘርዕድን ዘሰንበድነት ዘለኣለማዊ ፍርድኻ እንበርካኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ። ኣነ ሕሱምን ድንስን ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃኹ ኦ ኣምላኽ ኣነ ገበነኛ እየ እሞ የቕረበለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን ኣሜን። ንጽሕቲ ድንግል ማማ ኤልሳቤጥ هلو هلو خدا هو تسمع الله هاد قالو ايش قرب دو عصر تبل اللي وصيو له نيمان كيدو له كحر هاي حجي مستيل الله اني ونصحت دنقلنا باريخي اتي قطف صلال رديتكي زرقحي نتي اب حسابات كباي أرحقيو تقاري صن الله نتا حممت نفسي بخنتنت عزيو حلواتات في هو الله قرب أفريتا بلا دكتور حوي صبو على حجي مثلني هو صبو يدلق مفرايس ناب صلوتن من قحن أبقسيا مقنياتو نسخي كعاليتن محرت التلمن علايت عدن إخي عد منشي هيوت نقصين أملاخين ويتا يسوس كريستوس تسفاي إخي يبلا الله يقدني لي ويتا بزاليت زيا نعمو مولو كما يوعيلكم زمير مسكن صلت قيتا بزالت أنا عمو بزي حاتقات كنحدر حلونا وعمل خبطاتنا نسخة بروخيقا رخاتكا أسي بزحيو قدسمك ونزل العالم كبر زمال أوئيو آمين وقيتا خمتخا أبخا توكلنا يزلنا محرتكا خمو تخونلنا عند خلون عخا يتصبي الله سخاخا أب أوانو مقبت هبام وأملخنان مدحنينان أو تسفى كل وسن مدر سمعنا وقويتا نسخيخا كابت عالي تزين زل عالم تدحننا تعقبنا آمين وقويتا بروخي خامو فردخا مهارني وقويتا بروخي خامو حقنتك أردعني وقويتا بروخي خامو كبر خابرها ليه وقويتا محرد كان زل عالم ينبر وقويتا نعي نتكبر إدكا كاولدو نبولدو معقوبي سلزخونك أيتنسقني أو قويتاي نعخا بدي ليمو محرنن نفسي يادحنان نابلكو يصل اللهو برهان كادما إنا برهان نرئي محرد كان نبتوم فلتخا كبرخا خانا قنوعات لبي تمصا صقان برخاتن مسكانان بحقنات كايو او ادم عالم زنبر كان زل عالم التنبر زلخان أبون ودن منفس قدسنا أخا مسكانا وداسي قرماني قبا لومون كل ساعة نزال عالم آمين أول القويتا بأخا مأمان اسم كام زمار نسنا إيما بحرات كابز اتصبح حق النت كادم ما ليتي أزنتو آمين آمين وداسي سلس قدس أبونا بمجيتا نراي على هيوت يسمع لنا وداس يسلس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ድንግል ማርያም ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ
ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽዮ ጐይታ መሃረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ኣሜን። አሜን። ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ጎይታ ሓድያትና ሓደገልና ጎይታ በደልና ይጸብጽበልና ጎይታ ኣበሳና ይቅርበለልና ጎይታ ንሕማት ጽፋብ ፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ሓትናን ከዓ ነብሶም ዓርፍኦ ካብ ሓጢኣት ዝዝኾንካ ጎይታ መሐረና ኦ ካብ ሓጢኣት ዝዝኾንካ ጎይታ ርድኣና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እምየን ኦ ጎይታ መሐረና ጎይታ መሐረና ወጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦ መንግስታት እንጥራእ ፍቃድ ካብስ ምድሪ ይኹን ብዕለትና ለምገበልና ዝበደልና ካይድ ንሕና ከም ዝበደልና ይቕረፍና ንበላ ፈተና መንግስትን ሓይልን ክብርን ዘለዓለም ኣሜን። أبونا يسمعكم أبو شيء يسمعكم نادهون دعي كاوايدي ኣይስምዑና ኣለዉ እምበር ሚት ኣለዉ ንሓቀጽልዋ ምንዘበ ሰማያት ኢልና እንዲና ودينا دينا أوكي أي سمعناكم أم مدة عرة ممر سارة مسجانا نقدس تدنجل مريم ممر سارة سمعنا لخي هو اوكي انت عيني كنب مسجانا نقدس تدنجل مريم اوكي مسكانا قدست ድንግል ማርያም ወቅድስት ድንግል ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ክሃድገልና ናብ ፍቁር ወድኺ ጸሎትና ኣርግልና ኢየሱስ ክርስቶስ ኣምላክና ዝወለድክና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምህረና ናብ ጎይታ ለምንልና ኣሜን። ወቅድስት ድንግል ማርያም ወላዲት ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ሓጢኣትካ እናተጸገበና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላክና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንቲ ካርገልና ተዘከርና ኣሜን آمين ሶሪ ተሓዊኸ أقام يلا سوري أنا تأشمت لك عرة መጽወት መእተወ ጸሎት ሃይማኖት ያዕቆብ አለ ዲት መምህርት ምኔት አለ ሓረ ንኣኹና ያዕቆብ መእተወ ጸሎት ሃይማኖት ከመይ ውዒልኩም መስቀልና ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነፍስና ስለ ዝድሓነናን ነመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ቅዱስ ስሉስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ኣሜን ግብሪ ሃበልና ናይ ሃይማኖት ጸሎት ኣነኹም ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋሓዱ ንኣምን
ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቀበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ተፃሕፈ ኣብ መበል ሳልሳይ መዓልቲ ካብ ሙታት ተሲኡ ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጠ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምዉታን ንዘለዓለም ዓለም ዝመጽእ ተስፋ ህይወትን ተስፋ ንገብር ኣሜን ወጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያላይሶን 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 ቅዱስ ቅዱስ ሓፍትና ኣብርሀት እሺ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስንካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንጽሊ ሰማያት ንብር ኣቦና ስምካ ይቀደስ ፍቃድካ ምታ ኣብ ሰማይ ከምኡ ድማ በከመ ምሕረትካ ኣምላክነ ዋኮ በከመ አበሳነ በከመ ምሕረትከ ኣምላክነ
وأكو بكما أبسان بكما رتك أملاكني وأكو بكما أبسان وقيتا بقعات كبرنا مسكنا كم زلنا خنصلي بسماء تنبر ربنا سمكا يقدس نقفاتنتا فقد كانت بسماءكم دمان دريكم علت مقبنا لمحبنا حنا نجبدلنا بدلونكم زحلقنا لهم بدلنا عبسانا دقلنا كفار احنا النمبر أفتنا يتأتونا من قسن حيلين كبرن نزل على كائمة أمين يا مريم بناي قدوس قبل ملا سلامتا سلام لك له بحلنا قدن قليخي بسقاخون دن قليخي أدى جاب يتسوى قويتا سراوي سلام لك له نسغي كاب عن السبرختي خي لكرتخون برغيو أمل تسقى جاب هير مساقي أوفيس تدس بالكي حتيات ناصر يلنا نفتو ودخي يسوس كريستوس منتانا محرات لمن لنا وقويتا نين السحات صلوت وقويتا أبزا معلت زي أبكر ميخاب تكباركم بقى حسابكم بخلو واساتنا زحط أنا يو سخار حرون مبكر سبن سلازقونكا من تتقدس مكالكا تعرقنا نحدقلنا واملاق سلام كن حضر سلام وكيتا بنا وزانا يدك أسك زينا خاب كل چنكت ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام ملاك لا أخلنا سقام برهران تمفكر سبزقنا حدا ودخا ويتنان أملغنان مدحنان يس كرسوس يتبون مسؤون كبرن وداسيان قرمون زلوكا معرقا مزغنا وهوت منفس قدسن مسقانا يقباكا حج نزل على من أمين دحنا وسوكف ساعد زي صلوت وقويتا محرنا محرت كاونا بزحلنا وأمنو سوكف ساعتن قزين أب سماينا مدرين بخبر السجل الكا كرسوس من أملاقنا بعد نوع تقسم بزح مرتين بسنات ملاخر روحن نتمعنا تقدم يوم حتى أتنياتات تمحر نحات ابن السحات مليس به واتكنا برموت زي تدلي من تصبيم زلو تصفى سمايات كرخبو نقول لهم نابد احنا تتعدم وقويت أبزا ساعات ديان أب كل ساعاتات اللبمانا نتقبل هواتنا كان علنا إزازات كان قبر مرحنا منفسنا قدس سقانا حساباتنا ننسه تمنيتنا ونسمر أمامنا فوس حتياتنا حدا قلنا كاب كل خفع عزنن سكيات برد عنا بقولون من عنكن عقب قدسان ملاك تحلونا ناوهدت منت كان من رحمتي نابت زي مرمرن زي وسن بتتكعم بس حد لنا نسغان زل عالم بروخيخا أمين وقويتا بقعات كبرنا مسقانا خمزلنا خنصلي أب سمايات نبر ربنا سمكاي قدس من قستغات تمسا فقد كام تاب سماي كوم دمام دريخون عيلة مقبنا لمهبنا احنا نزبدلنا بدلهم كم تحدقنا لهم بدلنا نمسانا عندقلنا كم كفاد احنا النمبر أفتنا يتأتونا من قسن حيلين كبرن نزل علم ناتكا إما أمين أوزت يا مريم بناي قدوس قبريم ملاك سلامتا سلام لك اللخو حلنا خدن قليخي بسقاخون دن قليخي عدا إجابي هرتبعوت قويتا سراوي سلام لك اللخو نسغي كابان السبرختيخي فركر سغون برغيو وملتا تسقا يا بهير مساقيو وفسيتي داسي والكي حتيات ناخسر يلنا نفتو ودخي يسوس كريستوس مانتانا محرت لمن لنا آمين ቃለ ሕይወት ይስማዓልና ተጸለየ ጸሎት ተነበበ ንባባት ተመተመ ተዋህበ አገልግሎት ኩሉ ቅድሚ እግዚአብሔር ዓዴጉ መዓት ዘውርር ምሕረት ዘውርድ ይግበረልና ኣብ ሰዓት ኣብ ግዜ ዘይምእታዊ ግዜ ዘይምኽባር ከኣብ ቅድሚኹም ንኣምላኽ ቅሬታ ሓትት ንዓኹምን ከምኡ ሓውና ዶክተር ጽጋብ ከዓ ስሩሕ ገዲፉ ስነ ዝገልግሎት ስለ ዝደገፈኒ ከዓ بسنكم እግዚአብሔር አመስግኖ ዘበና አገልግሎት ካይባርክ ሓውና ዶክተር ጽጋብ ሚና ቦላ ኩልኩም ህዝቢ እግዚአብሔር ካብቲ ተፈላለልነሉ ግዜን ሰዓትን ክሳብ ሰዓ ዝብድሓንን ሰላም ዓቂቡ በዚ ቅዱስ አገልግሎት ክንሳተፍ ንዝረዳእና ናይ ባህር ምስጋና ይብፃሕዮ ቶም ስራሕኩምን ግዜኹምን ዕረፍትኩም ኣወሃሂድኩም ነዚ ቅድስት ቤተ ክርስቲያን ተዋ አገልግሎት በአንቃ አድዎ ብጥባት ተከታተልዎ ዘለኹም ከዓ ተብሕቡእ ዘርኢ እግዚአብሔር ሴተ ጻድቃን ኣስበተ ፈታና ክፈልኩም ሎሚ ከም ፍቃድ እግዚአብሔር
ሃይማኖት አበው ምዕራፍ 8 ካብ ቁፅሪ 10 ኢና ክንጅምር እዚ ምዕራፍ እዚ ከምቲ ዝቐነናዮ ናይ ቅዱስ ኤርሎስ እዩ ኣብዚ ናይ ሎሚ ቁፅሪ ንባብ 11 ኣዴና ኤልሳቤጥ መዝሙር ዳዊት 147 ቁፅሪ 5 ኣዴና መዝሙር ዳዊት يرى الله دي بسكرين يرى الله ده يرى الله مزمور تابع الله مزمور 240 أبولي كيدان كوينو شو 240 شوعاتن كسر حمشة أدينا ممهر سارة وانجيل يوحنس معرف 10 تحدى قصري 10 حمشين أدينا سارة وانجيل يوحنس معرف 10 تحدى قصري 10 حمشين حبتنا أبرهت كلاي كورنثوس معرف 13 قصري 4 حبتنا أبرهت كلاي كورنثوس معرف 13 قصري 14 أبونا بملاك سلام نباب قصري 10 قربني أمامكم أبو يبنا أخونا يخندي دينا بتحنا دلنا معرف 8 قصري 10 أبتشعت تبقى مهيتا طويلنا مالتي أنا 10 سلسة خير شيء آمين كان ببدأ أبونا قدم كم بوانا ردينا أبي أدي أبونا مصحف كتكمو ولا مصحف تتقوم بنا حساب نعريها قطر 10 ኣብ ትሕቲ ሰማይ ንዘሎ ምኽንያት ህይወት ዝኾነ ንሞት ብስጋ ብምቕባሉ እንተዘይኮይኑ ብስጋ መከራ ክቕበልከ እንታይ ኣድለዮ ብሞቱ ንሞት ኣጥፍእ ኢሉ ከጥፍእ ኢሉ እዩ 11 እቲ ካብኡ ዘገርምሲ ስጋኡ ከይተለወጠ ምትንስኡ እዩ ካብ ድኹም ስጋ ሓይሊ ረኺቡ ኣየተንስኦን እንታይ ደኣ بحيل እግዚአብሔር እዩ ንሱ ድማ እግዚአብሔር አብ ኃይሉ እዩ ንሱ ትንሳኤን ህይወትን እዩ ዳግም ህይወት ስለዝኾነ ከዓ ኩሉ ግዜ ህይወት እዩ الهوت يسمع لنا هدينا إنسابير مزمور داوود 247 حمشته هو سبالة أملاخنا عبيين حيال إيو طبابو وسن يبلون الهوت يسمع لنا وانجيل يوحنس مقراف 10 هذا قصر 25 يسوس كعب تنسعين هيوتن أنا اتب عايز أمن أنت موتبقى بهوت كنبريو آمين الهوت يسمع لنا آمين أبدا حبتنا برهد أنسى من نظريت سوري نظريت خلايك قرنطوس عرف 10 فقد 10 4 أنسى قطر 4 قطر 4 10 4 أشي ክርስቶስ ብድኻም ተሰቂሉ بحيل أملاخ هياو كينو ينبر إيو نحنا وناو دخمات إنا فتي أباخاتكم زخنا حيلي أملاخ كنا مسؤو هياوان كينا كنبر إنا الهوت يسمع لنا الهوت يسمع لنا زغت سلام تبغى الجهد حنا ኣብ ቁፅሪ 12 ዝጥዕምቲ ኮይኑ ኣዴና ትርሓስ ወልዱ ዮሃንስ ወንጌል ምዕራፍ 12 ካብ 27 ክሳብ 29 ኣቦና የዘይጥዕም ቦታ ኣለኹ መኪና ይቐረታ ሃራይ ብሰላም እተዋ ሃራይ ሓውና ያዕቆብ ወንጌል ዮሃንስ ምዕራፍ 12 ካብ 27 ክሳብ 29 حبترا ممهر تمنيت وانجيل ماتيوس معرف 26 كاب 38 كساب 43
حبتنا ملو وانجيل لوكاس معرف 23 قصري 45 نباب نابهما بنا بملاك السلام ቁፅሪ 12 እንሆ ሎሚ ነፍሰይ ጉህያላ እንታይ ደኣ ክብል እየ ኦ ኣቦ ካብዛ ሰዓት እዚኣ ነፍሰይ ኣድሕና ግናኸ ምእንቲ ዝንድየ ዝመጻኹ ነዛ ሰዓት እዚኣ እውን በጻሕኽዋ ኦ ኣቦ ንወድኻ ክብሮ በልአ ከም ብሓድሽ ኣብ ካልእ ቦታ ብልቡ እናተጨነቐን እናጓሃየን ነፍሰይ ክሳዕ ሞት ጉህያላ በልአ ዳግም ጎይታና ኢየሱስ ክርስቶስ ብዓብይ ቃል ዓዊሉ ኦ ኣቦ ነፍሰይ ኣብ ኢድካ እማዕቁባ ኣለኹ በለ قال هيوت يسمع لنا أبونا يعقوب يغلق أبونا تجميل وإنجيل يوحنس معرف 12 كساب 29 حجس نفسي قهي الله انتهي مخبلية أبو خبزة ساعة زيا أدحنني قناخم انت زينا بزا ساعة زيا مساخو أبو نسمك أخبرو شعو خبس ماي أنا أخبرو يو أدلخو كم بحدشون كخبرو إيه زبل جمسي مسا ሽዑቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ ገሊኦም መልኣኽ እባ ደኣ ተዛረበ በሉ ክብሪ ሃብልና ኣቦና قال هيوت ما مرتمني ወንጌል ማቴዎስ ምዕራፍ 26 ካብ 38 ክሳብ 43 ሽዑ ነፍሰይ ክሳዕ ሞት ኣዝያ ጉይሃላ ኣብዚ ዝኾነ ምሳይ እውን ንቕሑ በሎም ቁሩብ ርሕቕ ኢሉ ብገጽ ተደፊኡ ጸለየ በለውን ኣቦይ ዝከኣል እንተኾይኑስ እዛ ጽዋ እዚኣ ካባይ ትሕለፍ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ናብ ደቂ መዛሙርቱ መፀ ደቂሶም ረኸቦም ንጴጥሮስ ድማ በሎ ክሳዕ ክንዲ ዝዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም ናብ ፈተና ከይተኣቱስ ንቑሑን ጸልዩን መንፈስ ተዳልዩሎ ስጋ ግና ድኹም እዩ ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይሰቲኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸለየ ከም ብሓድሽ ድማ መፀ ኣዒንቶም ባዕዚዙ ነበረ እሞ ደቂሶም ረኸቦም ሓዲግዎም ከደ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ ሽዑ ናብቶም ደቂ መዛሙርቱ መጺኡ በሎም ደጊም ደቅሱን ዕረፉን እንሆ እታ ግዜ በጽሐት ወዲ ሰብ ከዓ ኣብ ኢድ ሓጣን ክትሓዝዩ ተንስኡ ንኺድ እዚ ዘትሕዘኒ እንሆ ቀሪቡሎ قال هيوت يسمع لنا حبتنا ملو ሉቃስ ምዕራፍ 23 ወደ 45 ፀሓይ ጸልመተት መጋረጃ መቅደስ ኣብ ክልተ ተተርተረ ላላቶ ምስጋና امين قال هيوت يسمع لنا الرأي قال هيوت يسمع لنا موكسينا قصري 17 حبتنا هيوت مزمور داويد 49 كاب 10 كساب 10 حبتنا فرويني مزمور داويد 48 بابا سلومون معرف كلتا كاب 1 كساب 11 زلو كلاي قننا زحسكم تليهم كتنببلنا تخليهم قاتلو حاونا يعقوب وانجيل يوحنس معرف 10 قصر 10 وشومنته حبتنا ممرتمنيت إبراهيان شدش 10
ኣዴና መምህር ሳራ ዕብራውያን 10 ቁፅሪ 20 ቀዳማይ ሓራይ ንባብ ካብ ቁፅሪ 13 ንባብና ካብ 13 እቶም ኣብ ሃይማኖት ኣብ ሊዮናርዮስ ዘለዉ ኮንቱ ትምህርቲ ዝሓረዩ ነቲ ናይ ሓቂ ሃይማኖት ድማ ዝቃወሙ እቲ እግዚኣብሔር ቃል ዝተዋሃዶ ስጋ ነፍስን ልቦና ሰብን የብሉን ይብሉ ነዚ ቅዱስ ወንጌላዊ ዝፀሓፈልና ደኣ እንታይ ክብልዎ እዮም ኣቐዲምና ብዝዘከርናዮ በቲ መድሕን ኩልና ጎይታና ኢየሱስ ክርስቶስ ንቃል እግዚኣብሔር ኣብ ብህላዊኡ ኣብ ሰማያት ናይ ልቢ ህውከት የብሉን ጓህውን ኮቶ የብሉን ምኽንያት ድኻም እውን ኮቶ የብሉን በዚ ከምዚ ኣምሳል ከምዚ ክኸውን ንኩሉ ሳዕ ክበሃል የብሉን ካብቲ ንኣና ንሰባት ዝበፅሓና መከራታት ድማ ኮቶ ንዕኡ ኣለዎ ተባሂሉ ክንገር ኣይግባእን ቁፅሪ 14 ዳግም ከ ነፍስን ልብን ዘይብሉ ስጋ ደኣ ከመይ ኢሉ ናብ ልቢ ህውከት ክቕበል ይግብኦ ኮቶ ካብቲ ካብኡ ዝመፅእ ሓዘንን ጓህን ገለ ነገር ክፈልጥ ኣይክእልን እዩ ንፍርሃት ንህውከት ልብን ካብ ዝግባእ ነገራት ኮቶ ክርኢ ኣይክእልን እዩ ኣነስ እዚ ግብርታት እዚ ናይ ነባቢት ነፍሲ ተግባራት እዩ እየ ዝብል ከመይ ነፍሲ ነዚኣተን ክትቅበል ዝግባኣ ናቱ ዝህባ ልቢ ናብኡ ዝመፅእ ከዓ ዝቕበል ልቢ ስለ ዘለዋ ጥራይ እዩ ቁፅሪ 15 ኩሉ እቲ ዝተዛረብናዮ ፍርሓት ተዛረብናሉ ፍርሓትን ሞቱን ካብ መለኮት ርሑቕ እንተደኣ ኮይኑ ከመይ ኢሉ ደኣ ሕጂ ኣማኒኤል ነፍሰይ ተጨነቐት ይብል በናይ ኣብነት ከልቡ ይሓምም ዝተዋሃዶ ስጋ ነፍስን ልቦናን ዘይብሉ እንተደኣ ኮይኑ ነየናይ መንፈስ እዩ ናብ ኢድ እግዚኣብሔር ኣቦኡ ዘማዕቅቦ እቲ ግብሩ ጉሁድ እዩ ወሃድ እግዚኣብሔር ቃል ሰብ ዝኾነ ነፍስን ልቦናን ዘይብሉ ስጋ ኣይተዋሃደን እንታይ ደኣ እቲ ስጋ ነባቢት ነፍስን ልቦናን ዘለዎ ፍጹም እዩ እቲ ንፍጹም ቃል ናቱ ዝኾነ ኩሉ ናቱ ከም ዝኾነ ግብርታት ስጋ ድማ ንቃል ናቱ ኮነ ተባሂሉ ከም ዝተነግረሉ ከምኡውን ተግባር ነፍሲ ናቱ ኮነ ተባሂሉ ተነግረሉ ንሕና ድማ ብነፍስን ብስጋን ህልውና ኮይና እንነብር ኢና ቁፅሪ 16 ከምቲ ንሱ ስጋኡ በይኑ መከራ ክቅበል ምክንያት ዝገበረ ዘይሓምም ክነሱ ድማ ባዕሉ በቲ ተዋህዶ ሓማሚ ዝኾነ ከምኡ ከዓ ዳግም ንነፍሲ በይና ግብራ ክትቅበል ገበራ ብኩሉ ገጽ ግብሪ ትሕትና ክፍጽም ፈተወ ከመይ ንሱ ብህላዊኡ እግዚኣብሔር እዩ ልዕሊ ኩሉ እውን እዩ ንነፍሱ በይና ናብ ኢድ እግዚኣብሔር ኣቦኡ ወፈያ ንሳ እውን በዚ ግብሪ እዚ ምሳና ሰናይ ነገር ክገብር ዝተዋሃዳ ነፍሲ እያ ቁፅሪ 17 ሽዑ በቲ ዘመን እቲ ነፍሳት ካብ ስጋ ሰብ ተፈልየን ክወፃ ከለዋ ኣብ ትሕቲ ምድሪ ይወርዳ ኣባይቲ ሞት ክሳዕ ዝመልኣ ናብ ገሃነም ይፍነዋ ነበራ ጎይታና ኢየሱስ ክርስቶስ ነፍሱ ናብ ኢድ እግዚኣብሔር ኣቦኡ ምስኣ ማዕቆበ ግና ናብ ሰማያት ዘእቱ ሓድሽ መገዲ ኣዳለወልና ናብ ገሃነም ኣይንኸይድን እንታይ ደኣ ነቲ ዝፈጠረና ኢና እንስዕቦ ነፍሳትና ድማ ከምዚ ኣብ ኢዱ ነማዕቁብ ቃል ህይወት የስማዕልና ከመይ ምስኹም ኩልኹም እግዚአብሔር ተመስገን ይኹን እግዚአብሔር መስገን ናቴካ መዝሙር 49 ካብ 10 ስጋዕ 20 ጠቢባን ከም ዝሞቱ ዓሻን ድንቆረን ሓቢሮም ከም ዝጠፍኡ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ ኣባይቶም ንዘለዓለም
መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ ንምድሮም በብስሞም የስምይዎ ኣለዉ ግና ኸሰብ ነተን ዝጠፍኣ እንስሳ እዩ ዝመስል ከቢሩ እኳ እንተሎ ኣይነብርን እዩ እዛ መንገዶምሲ ዕሽነቶም እያ ድሕሪኦም ዝመፁውን ንባዕሎም ይስምርዎ ሴላ ከም ኣባጊዕ ኣብ ሲኦል ይነብሩ ሞት ይጓስዮም ንግሆ ቁንዓት ይገዝእዎም ውቃቢኦም ኣብ ሲኦል ይጠፍእ ምሕደር እውን የብሎምን ኣምላኽ ግን ክቅበለኒ እሞ ንሱ ንነፍሰይ ካብ ኢድ ሲኦል ከራግፋ እዩ ሴላ ኣብ እንተ ሃብተመ ክብረት ቤቱ እንተ በዝሐ ኣይትፍራሕ ክብረቱ ኣሰሩ ኣይወርድን እዩ እሞ ምስ ዝመውት ገለ እኳ ኣይማልአን ሽሕ እኳ ብሂወቱ ነፍሱ እንተ ኣመስገነ ንርእስኻ ሰናይ እንተ ገበርካ ብዓንተው እንተ ነኢዱኻ እንተ ነኣዱኻ ንስኻስ ናብቶም ኮቶ ብርሃን ዘይርኡ ዓሌት ኣቦታትካ ክትከይድ ኢኻ ምስትውዓል ዘይብሉ ሰብ ብኽብሩ እኳ ነተን ዘጥፍአን እንስሳ እዩ ዝመስል ቃል ህይወት የስማዓልና 80 ትብል ዘላ 89 እያ ማለት እዩ በታ ግእዛ በኣ ዘንብባ ዘለኹ ማለት እዩ 89 ቁፅሪ 48 أنا خلاص يعني الرشي حقك كما يمسكون قال هو تسمع عنا قال هو تسمع عنا آمين مزمور داوود 89 فقدي 48 موت كيرأي بجوز نبر نفسه كاب إيدسيو زناق السب لن إيو سيلاس لقلاته أملاك المسكة قال هو تسمع لنا تبابا سلومون معرف كلتا خاب حدا 7 زحاسكم انتليهم عدل كبكم زي تدالنا انتلينا جن كم ببو قريبي له أبي زلة تبابا سلومون أما صحاب قدس كوينو كلا أيقوننا ما صحاب قدس مالتي دحان كم ببو مهجانة فنا يا ريتا تباب سيراك هيجوز أنهي كقرباني رني قلت حدا أسرت حدا دي أبونا طبعا سلام كلتا خاب حدا 7 وسيخن علخن سلام ده مثالي نا طباب سلومون سلام هو ناب يوحنس 10 شمنت بيعقوب نعهم دي هبكم نعنن ببامو حساب زرخباتنا ትንቢት ሰሎሞን ወላ ጥበበ ሰሎሞን ከምዚ ዝበላት መፅሓፍ ቅዱስ ኣይተረኣየ زيو كم تبدي أنا بونا هو وينجيل يوحنس معرف 10 قصر 10 شمونت بعلي إيه بجاز حلفان بير كابايز وسداير بون بجاخ حلفا سلطان علوني ملسي خوص داون سلطان علوني نزات زازيا خواب بوي تقبل قوة تبرتي هذا بونا قال هيوت يسمع لنا طباب سلومون معرف كلتا كاب حدا حساب 10 كفو محساب بيبل كفاءات سبات بخفاءاتهم كم زس عبيبلو هدمينا حاسيرين چنك زمولونيو
መወዳእትኡ ምስ መጸ ኸዓ መህደሚ የብልናን ካብ ዓዲ ሙታት ተመሊሱ ብምባል ዝፈልጥ ሓደ እኳ የልቦን ብዕድል ኢና ተወሊድና ህይወትና ምስ ሓለፈት ከዓ ጥራስ ከም ዘይተወለድና ክንከውን ኢና ትንፋስና ከም ትኡፍ ንብሎ ትኪ እዩ ኣእምሮ ዳማ ብሓይሊ ህድመት ልብና ዝተፈነወ ብልጭታ እዩ እዚ ብልጭታ እዚ ምስ ሞተ ሰብነትና ናብ ሓሙኽሽቲ ክልወት እዩ ትንፋስና ድማ ክፍሊ ናይቲ ኣብ ሃዋሃው ዘሎ ኣየር ክኸውን እዩ ግዜ ምስ ሓለፈ ስምና ክርሳዕ እዩ ንተግባርና ድማ ሓደ እኳ ከቶ ኣይክዝክሮን እዩ ህይወትና ከም ደመና በኒኑ ክሓልፍ ከም ግመ ብዋዒ ፀሓይ ክጠፊ እዩ ኣብ ምድሪ ዘሎ ዕድመ ከም ጽላሎት ሓላፊ እዩ ሓደ እኳ ካብታ መዓልቲ ሞቱ ዝመልቕ የብልናን ንሱ ውሱን እዩ ንድሕሪት ክመልሶ ዝኽእል ሓደ እኳ የልቦን እምበኣር ንዑ ነቲ ኣብ ህይወት ዘሎ ጽቡቕ ነገር ብምግባር ንተሓጐስ ከምኡውን ከምቲ ብሕፃንነትና ናፃ ኮይንና ብገለ ነገር ከይተገደስና እንገብሮ ዝነበርና እናገበርና ንንበር ብኽቡር ዋጋ ነቢት ገዚእና ንስተ ዝበለፀ ጨና ንጠቐም ካብዚ ከም ዕምባባ ቀውዒ ጽቡቕ ዘበለ ሓንቲ እኳ ኣይትትረፈና ጽጌረዳ ከይነቐፀን ከይረገፈን ከሎ ኣሪእና ክዳን ፀጉርና ንግበሮ ንዑ ኩልና ብሓደ ኮይንና ናይቲ ግዲ ዘይብሉ ሓጎስና ምልክት ኣብ ኩሉ ቦታ ንግደፍ ከመይ ህይወት ካባና ክሳዕ ክንዲ ብዙሕ እያ ትጽበ ንዑ ነቶም ድኻታት ንጨቁኖም ሽሕ እኳ ቁናዓት እንተኾኑ ኣይንንሓፎም ንመበለትን ንሽማግለን እውን ክብሪ ኣይነርእዮም ዝደለናዮ ነገራት ክንረክብ ክሳብ እንኽእል ሓያላት እንተደኣ ኮይንና ንሕና ቁኑዓት ኢና ክንብል ኢና ድኹም ኮይኑ ኣብ ቁም ነገር ዝበፅሐ ሰብ የልቦን ስለ ቃላቱ እግዚአብሔር ዝተመስገነ ይሁን ሓብተና ትምኒት እሺ ዕብራውያን ምዕራፍ 6 ቁጽሪ 20 19 ብሓንሳ ኣለዋ ጽባል ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ ናብቲ የሱስ ከም ማዕርግ መልክዕ ጸድቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና ኣሚን ኣሚን ካል ህይወት የስማዓልና ኣቦና እቲ 19 ናይ እስራን ብሓንሳብ ስለ ዘሎ ኦሬዲ ትምኒት ሃፍተይ ኣንቢባትወላ ነኖ ቅሬታ መምህር ትምኒት ምዕራፍ 6 ኣንቢባ ናትክን ግን ምዕራፍ 10 ኦኬ 19 እስራን እዩ ዝጅምር ሃከዛ ኣሕዋተይ በቲ መጋረጃ ማለት ብስግኡ ዝቀደሰልናን ሓድሽ ህያውን መገዲ ብደም የሱስ ናይ መቅደስ ምእታው ትብዓት ካብ ዝህልወና ኣነ ኣብኡ እዩ መስለኒ ካል ህይወት የስማዓልና ኦኬ ካብ ዝህልወና ኢላ እንድያ ጠጠው ኢላ 21 22 እንዳኸተንብኣ ታመላእኽቲ ክትዝላዘም ምእንቲ ኣብ ቤት ኣምላኹን ዓብይ ካብ ካህን ካብ ዘህልወናስ ልብና ካብ ክፉእ ህሊና ተነፂጉ ስጋናውን ብፅሩይ ማይ ሓፂቡ ሙሉእ ብተረዳእናዮ እምነት ብቁዕ ልቢ ንቕረብ ኣሜን ኣለ ህይወት ይስማዓልና ኣዴና ብረይ ወንጌል ዮሃንስ ምዕራፍ 6 44 ክሳብ 57 ኣዴና ኤልሳቤጥ ወንጌል ዮሃንስ 14 ቁጽሪ 2 ካብ 2 ክሳብ 4 ወንጌል ዮሃንስ ሓብተና ብርህት ዕብራውያን 12 ቁጽሪ 1 ንባብ ቁጽሪ 15 ናበቦና 18 ሶሪ ንባብ ቁጥሪ 18 እቲ ኣብቲ ሰናይ ተስፋ ክንከውን ዘተስፈወና እሙን እዩ ከመይ ጎይታና ኢየሱስ ክርስቶስ ንኩልና ከተንሳኣና እዩ ኣብ ንዘለኣለም ህያው ስለ ዝኾነ ንሱ ድማ ካብ ኣብ ስለ ዝተወልደ ህያው እዩ ስለዚ ዳግም ንዕኡ እውን
هيوت كخون تقبو كابتي مدحاني هيوت سلازي تولده نسون إجزابير أب بحق ودو إيو على هوت يسمع لنا من أنا دي أنا معرمس عدينا بري إيش 6:44 سكع 57 إتي زلأخن أبو زي صحابو أنت زي كوينو نابعي زي كمز زخل يلبون أنا دما بتا دحريت معلتي كتنسو إيه أب نبياتون كلهم أب أملاخ مهورات تخونو إيوم زيبل صحف هالو اتخاب أبوي السمعن التمهرن كتنسو إيه أب نبيات كلهم أب كاب أملاخ مهورات كوينهم إيوم زيبل صحف هالو اتخاب أبوي السمع التمهرن دبلخا ناباي يمزل بجكا اتخاب أملاخ تخوني نبو زرعايو يلبون نسو إيو نبو زرعايو إتيخ بأي زأمن جنا زل عالم هيوت كم زلاتو بحق بلكم الله إنجيرا هيوت أنا إيه أبوتاتكم أب برخا ما نبلعو موتو موتو كاو زبل ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ንኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ስለዚ ኣይሁድ እዚ ስጋኡ እንበልዕ ከመይ ገይሩ ክሂበና ይከኣሎ ኢሎም ሓድሕዶም ተኻትዑ يسوس بولم سجا ودسب أنت زي بلعهم دمون أنت زي شاتهم سين هيوت كم زيبلكم بحق بلكم الله سجا يزبل أدم يونزسته نايزل العالم هيوت اللاتو أنا من بتا دحريت معلتي كتنسو إيه سجا بالعي حق إيو أمه دمي كأ مسي حق إيو إتي سجا يزبل دم يونزستي أبي ينبر أنا ونبو هياو أبو خمزلني هما أنا سلا أبو بهوت كمزلهم كم مخاطي زبل عني سلا هوت كنبر إيو بهوت كنبر إيو أمين قال هوت يسمع لنا معرف 14 كلتا سقع 4 ديت بالحكي هو سبع الله عرف عبيت أبوي بزح محدر انت زي هلو جنا من نجركم نيري حجي جنا سفرة خدالولكم خيد عليه كيدي سفرة مس عدالوكم أبتي أنا زلخو نسخاتكم ون أبو منتي ختلو تمليسة خمسة يمو مساي كوسدكم إيه نابتي أنا زخدم مجدي تفلطوه إخوم على هوت يسمع لنا آمين هاي وزري 10 شعة تقصي حتى نعملو وانجيل يوحنا عبراوين يتنببتن هو سوري برهت حبتي لا تجمع عبراوين 10 فقدي عرف حدا ما أنت زين إحنا دما بخندزي زأكل دمنا مسكر تخبيبنا خلنا نقول زخبدنا نتي تبقنا حاتياتنا نرحب بتي أب قدمنا تحنسيسولنا زلو مقرادمي كا بتعجزتي نويه قال هوت يسمع لنا تقصي 10 شعة حاب تناملو وانجيل يوحنس معرف 20 شوعة معرف شو ديشة كاب 20 شوعة كساب 64 تقصي نباب كتر 10 شعة بنا بملاك سلام ቁጥሪ 19 ብዛዕባቲ ካብ እግዝእትነ ቅድስቲ ድንግል ማርያም ዝወሰደ ስጋን ነፍስን ናቱ ገበሮ ኢና እንብል ንሱ ወይን በቲ ክንገር ዘይከኣል
ተዋህድኦ ምስኡ ሓደ ስለ ዝገበሮ ንዕኡ ከም ዝግባእ ንስውን መድሓኒ ምዃኑ ተፈልጠ ባርከ ስጋኡ ህይወት እዩ ዳግም መድሓን ኩሉ እውን እዩ እቲ ሓደ ጎይታና ኢየሱስ ክርስቶስ ከቶዶ ናብ ክልተ ክኽፈል ይግባእ እዩ ካብቲ ዘድሕን ህይወት ካብ እግዚአብሔር አብ ዝተወልደ ንባዕሉ ህይወት እዩ ዮሐንስ ምዕራፍ 6 ካብ 27 ክሳብ 64 ወዲ ሰብ ንዕኡ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝህበኩም ንዘላለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ኣይንግበር በልዎ ኢየሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም ስለዚ ርኢና ክነኣምንስ እንታይ ትምህርቲ እሞ ትገብር እንታይ ክትገብር ኣለኻ ኣቦታትና ከምቲ ክበልዑ ካብ ሰማይ እንጀራ ሃቦም ዝብል ተፅሓፈ ኣብ በረኻ ማና በልዑ በልዎ ሽዑ ኢየሱስ በሎም እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጀራ እዩ እሞ ነቲ እንጀራ ሓቂ ከዓ ሰማይ ዝህበኩም ኣቦይ እዩ እምበር ነቲ እንጀራ እቲ ካብ ሰማይ ዝሃበኩም ሲ ሙሴ ከም ዘይኮነ ብሓቂ ይብለኩም ኣለኹ ሽዑ ንሳቶም ጎይታይ እቲ እንጀራ እቲ ኸ ኩሉ ሳዕ ሃበና በልዎ ኢየሱስ በሎም እንጀራ ህይወት ኣነ እየ ናባይ ዝመፅእ ኣይጠምን ብኣይ ዝኣምን ከቶ ኣይፀምእን እዩ ግናኸ ከምቲ ዝበልኩኹም እዩ ርኢኹምንስ ኣይኣመንኩምንን ኣቦይ ዝህበኒ ዘበለ ናባይ ክመፅእ እዩ ነቲ ናባይ ዝመፅእ ከቶ ንወፀ እየ ኣይድርብዮን እየ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርእዩ ብኡ ዝኣምን ዘበለ ናይ ዘላለም ህይወት ክረክብ ኣነ እውን በታ ድሕሪት መዓልቲ ከተንስኦ እዚ ፍቓድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ በታ ድሕሪት መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ ሽዑ ድማ እቲ ካብ ሰማይ ዝወረደ እንጀራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምሮም እሞ እዝስ እተብኡ ነዲኡን ንሕና ንፈልጦም ኢየሱስ ወዲ ዮሴፍ ደይኮነን ከመይሉ ደኣ ካብ ሰማይ ወረድኩ ይብለሎ ይብሉ ነበሩ ኢየሱስ መሊሱ በሎም ነንሕድሕድኩም ኣይተጉረምርሙ እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ዝመፅእ ዝኽእል የልቦን ኣነ ድማ በታ ድሕሪት መዓልቲ ከተንስኦ እየ ኣብ ነቢያት እውን ኩሉ ካብ ኣምላኽ ምሁራት ክኾኑ እዮም ዝብል ፅሑፍ ኣሎ እቲ ካብ ኣቦይ ዝሰምዐን እተመሃረን ዘበለ ከዓ ናባይ ይመፅእ ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን ንሱ እዩ ነቦ ዝረኣዮ እቲ ብኣይ ዝኣምን ናይ ዘላለም ህይወት ከም ዘላቶ ብሓቂ ብለኩም ኣለኹ እንጀራ ህይወት ኣነ እየ ኣቦታትኩም ኣብ በረኻ ማና በልዑ እሞ ሞቱ ኣብኡ ዝበልዕ ዘበለ ምንቲ ከይመውት ካብ ሰማይ ዝወረደ እንጀራ እዚ እዩ እቲ ካብ ሰማይ ዝወረደ እንጀራ ህይወት ኣነ እየ ካብዚ እንጀራ እዚ ዝበልዐ ዘበለና ዘላለም ክነብር እዩ እዚ ኣነ ምንቲ ህይወት ዓለም ዝህቦ እንጀራ ከዓ ስጋይ እዩ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ነንሕድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበልዕኹም ደሞ እውን እንተዘይሰተኹም ሲ ህይወት ከም ዘይብልኩም ብሓቂ ብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘላለም ህይወት ኣላቶ ኣነ እውን በታ ዳሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ
ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብሂወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብሂወት ክነብር እዩ። እቲ ካብ ሰማይ ዝወረደ እንጀራ እዚ እዩ። ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን። እዚ እንጀራ እዚ ዝበልዕሲ ንዘለኣለም ብሂወት ክነብር እዩ። ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ ዝተዛረበ። ብዙሓት ከዓ ደቀ መዛሙርቱ ነዚ ሰሚዖም እዚ ዘረባ እዚስ ጭንቂ እዩ፣ መን ክሰምዖ ይኽእል በሎም። ኢየሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሩ ክድይብ ከሎ እንተትሪኡ ደኣ ከመይ እዩ? መንፈስ እዩ ሕያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርኩኹም ቃላት መንፈስ እየን ህይወት እውን እየን። ዘይኣምኑ ግና ኣብ ማእኸልኩም ኣለዉ። ኢየሱስ እቶም ዘይኣምኑ ኣየኖት ምዃኖም እቲ ዝትሕዞ እውን መን ምዃኑ ካብ መጀመርታ ፈሊጡ ነበረም። እሞ ስለ ቃላቱ ክብሪ ምስጋና ወዲእ ኣለኹ። አሜን አሜን። ቃል ህይወት የስምዓልና ንባብ ቁፅሪ 10 ናቦና ኣቤ መልኣከ ሰላም ንባብ ቁፅሪ 10 ንሱ ድማ ዳግም መድሓኒ እዩ። ምስ ስጋኡ ብተዋህዶ ሓደ እንተኾነ እቲ ስጋኡ መድሓኒ እዩ። ሰብ እንተኾነ እውን እግዚኣብሔር እዩ። ከም ብሓድሽ ወልዲ ንህይወት ናቱ ይገብሮ፣ ብኡ ድማ ይገብሮ። እዚ ስለ ምንታይ ነገር እዩ? ነቲ ተዋህዶ ስጋ ምስኡ ምስ ህያው ቃል ሓደ ስለ ዝገበሮ እዩ። ቁፅሪ 11 ምእንቲ እዚ ብዛዕባኡ ንህይወቱ ናቱ ገበሮ ተባህለ። ግና ከህይወሲ ብህላዊኡ ናቱ ባህርዩ እዩ። ከም ብሓድሽ ንሱ ድማ ነቲ ተዋህዶ ንዕኡ ንሱ እውን ንበይኑ ዝወሰዶ ስጋ እቲ ዝወሰዶ ስጋ እዩ ህይወት ዝገበሮ። ቃል ህይወት የስምዓልና ብሰላም ጀሚርና ብሰላም ክንፍፅም ዝረዳእና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ናይ መዝሙር ግዜና ኣኺልሎ ንመዝሙር ዝተዳለኹም ወይ ዝተዳለኽን ብፍላይ ከዓ ዘሚርኩም ዘይትፈልጡ ወይ ዘይትፈልጣ ሎሚ ውዕለት ኣምላኽ ክብሪ ኣምላኽ ብመዝሙር ክንገልጽ ትብሉ ወይ ትብላ እንተሊኹም ቅድሚያ ክንህብ ኢና። ሓንቲ መዝሙር ኣነ እኳ ከመይ ከም ትድመፅ ኣይፈልጣን መልካኔ ነትምኒት ሃፍተይ ክትዝምረለይ ሰዲደላ ነይረ። ፈቃደኛ እንተኮይና ስተትዝምራ ደስ ምበለኒ። ግን ካልኦት እንተለው እቲ ዝኽእልዎ ክወሃቡ ድማ ዝበለፅ እዩ። ክሳብ ሕጂ ዝሓበረ የለን እሞ እንድሕር መምህር ትምኒት ተዳልያላ ብጣዕሚ ፅቡቅ ቴክስት ሰዲደላ ነይረ እታ መዝሙር ኣዳልዩለይ ትብል ኣነ ክእላይ ኣዳልዩለይ ዘምር ያው ምልሓፍቲ ኣነ ፅቡቅ የሪ መልካኔሳ ዘምር ያው ለይ ከውፃእ ኣምባር ቴንክ ዩ ሙሉ ሃፍቲ ፎርዋርድ ክገብረልኪ ነገራትን ወይ ፎርዋርድ ግበረል ኣብ ገጽ 17 ኣላትኪ ሙሉ ገጽ 17 ኣላ ኣብ ንምንታይ 17 ናይ መዝሙር መጽሓፍና ፔጅ 17 ኣላ
اوكي رخيبة يا بس إسران حدا نيات مصحف ناكلتين لبيني مالتي በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ያግዘኒ አዳልለይ አዳልዩለይ ያሎ አዚሁ ክቡር ቦታ አዳልለይ አዳልዩለይ ያሎ አዚሁ ብሉጽ ስፍራ አዳልለይ አዳልዩለይ ያሎ ዋጋ ዘይከፍለሉ አዳልለይ አዳልለይ ያሎ ውሽጠይ ዝዓርፈሉ ተስፋይ እዝዩ ነፍሰይ ትደልዮ ተስፋይ እዝዩ ነፍሰይ ትደልዮ አክሊል ክብሪ ህይወት ነፍሰይ ትቐበሎ አክሊል ክብሪ ህይወት ነፍሰይ ትቐበሎ ኣብቲ ዳግማይ ህይወት ምንባር ተጀሚረ ዘላለም ሓጎስ እዩ እቲ ዝመቀረ ንምንታይ ይጭነኽ ንኽነብር ኢለ ኣይወድቕ ኣይደክም ምስ ኢየሱስ ኮይነ ኣዳልለይ ኣዳልለይ ኣሎ ኣዝዩ ዝኽቡር ቦታ ኣዳልለይ ኣዳልለይ ኣሎ ኣዝዩ ብሉጽ ስፍራ ኣዳልለይ ኣዳልለይ ኣሎ ዋጋ ዘይከፍለሉ ኣዳልለይ ኣዳልለይ ኣሎ ውሽጠይ ዝዓርፈሉ ተስፋይ እዝዩ ነፍሰይ ትደልዮ ተስፋይ እዝዩ ነፍሰይ ትደልዮ ኣክሊል ክብሪ ህይወት ነፍሰይ ትቕበሎ ኣክሊል ክብሪ ህይወት ነፍሰይ ትቕበሎ ፀሓይ ኣይደልዮን ብርሃን ንኽኸውን ወርሒ ከዋኽብቲ ንዑ ኣይበቅዕን ዋሃዚ ማይ ህይወት ክፈስስ ውዕል ኢየሱስ ኣዳልለይ እቲ ብርሃን ቀንዲል ኣዳልለይ ኣዳልለይ ኣሎ ኣዝዩ ክቡር ቦታ ኣዳልለይ ኣዳልለይ ኣሎ ኣዝዩ ብሉጽ ስፍራ ኣዳልለይ ኣዳልለይ ኣሎ ዋጋ ዘይከፍለሉ ኣዳልለይ ኣዳልለይ ኣሎ ውሽጠይ ዝዓርፈሉ ኣዝዩ ብሉጽ ቦታ ዓይኒ ዘይረኣየቶ ትማል ኾነ ሎሚ እዝኒ ዘይሰምዓቶ ኣእምሮ ወዲ ሰብ ፍጹም ዘይምርምሮ ኢየሱስ እቲ ሕያው ኣዳልለይ ኣሎ ኣዳልለይ ኣዳልለይ ኣሎ ኣዝዩ ክቡር ቦታ ኣዳልለይ ኣዳልለይ ኣሎ ኣዝዩ ብሉጽ ስፍራ ኣዳልለይ ኣዳልለይ ኣሎ ዋጋ ዘይከፍለሉ ኣዳልለይ ኣዳልለይ ኣሎ ውሽጠይ ዝዓርፈሉ ተስፋይ እዝዩ ነፍሰይ ትደልዮ ተስፋይ እዝዩ ነፍሰይ ትደልዮ ኣክሊል ክብሪ ህይወት ነፍሰይ ትቕበሎ ኣክሊል ክብሪ ህይወት ነፍሰይ ትቕበሎ ኣሜን። ስለኣብለት ኣዳሊልና ኣሎ ተዓቢ ስምዑ ኢና ንጥምት ዘለና ተመስገን ስለተዋሃበና ዕድል ተመስገን። ተንኪዩ ትምኒት ሃብተይ ቴንኪዩ ሙሉ ሃብተይ በጣም ይመስገን። የቅሬታ ሚትገረያ ፀኒሐ ኣዳልየለይ ኣሎ ዋጋ ዘይከፈሎ ኣዳልየለይ ኣሎ ዓብ ስፍራ ትብል ከምዚ ክንሰምዖ ፀናሕና
بقرتها أنا وناي أي رخاب كوانا الله قريتا من كلنا بحنساب كن سمع السنة هنا مو أتي زر أحلافة زر جنبار مخانو نزل علم زنبر الدليلنا خمس الله عين زر أيوه إذن زي سمعته بود سب زي تحلنا نتزل على ما ويكبرز جلسيو الدليل الله عب سفرة قبل كزمر الناس أن هنا دينا ممهر سارة خمون حابتنا مولو قال هوت يسمع لنا تم سمعنا قال هوت يسمع لنا بعد مزمورنا قرر يبلاش يخون إيه قريتها صبغالو يتبل بالجاخد يكوي جلو مسج يتكند نجر صبع لخي هو الدالي اللي يالله هراي مزمورنا بقال እግዚአብሔር ክንሪኦ هراي هيوت حبتنا ثانك يو مولاي بتعمل صبغة مزمور أنا مساعد خير كنا تسمعني زبالكوا يوهانس معرف 14 كابلتس قع 4 أبيت أبوي بزح محضر الله إتي أنت زي هلوس بلكم نير السفرة خدالو لكم أخيد ألخو كيد السفرة مس أدالو لكم أبتأنا زلخو ونسخاتكم أو انتخذ كونس تمليسخ مزئيمو ناباي كوستوكمي أنا ناباي كم زخيد تفلتو إتي منقدون تفلتو وإيخم إن تعمز مستمتعات النزلاس ويتانا يسوس كريستوس كيدوس نعانا تمريشو خوس دنا خمس خوني مسوخ النبر كم زخونا تتصبق بوتان نتي بيس زلوون كم زخوني كم تدخل لجزية تمهرنا خما يخستاجر اللي بتعمي كيد السفرة خدال والكمي تملي شخص بوس دوكمي نزل على كام سايتنا بريو أزي كل فرخاء وقازي كفلو بخوم بمحرته بسوقو نرخبو ايو قال هوت يسمع لنا حبتنا سنايت كات يكستغير هلنا الله حبتنا سنايت زر سناي كالاي كورنثوس معرف حموشة قطري حدا سديدات لنا زلا إذا مدراويت نايدون كان بيتنا انت فرست كو حنت هنصا خب املاخ بيد زي تجبرت نايزل عالم بيتاو سماي كم زلاتنا نفلت إنا قال هوت يسمع لنا حبتنا سنايت حرا ابونا بملاك السلام حرا ابونا نتا عيني زي رأيت بليه قداماي قرنطوس معرف كلتا قطر تشعته جناخ خمت صحف زبل اتعيني زي رأيته إذن خاء زي سمعته قبل بسب زي تحسبه أملاخنتهم زفقروا أدالوا اللهم امين قال هوت يسمع لنا عين زي رأيته إذن زي سمعته أود السب زي تحلنا እግዚአብሔር ነቶም ዘፍቅርዎ አዳሊሎም ኣሎ በረገጽ ከም ደቂ ከም ክርስቲያን ከም ደቂ ክርስቶስ እዚ ተዓብ ተስፋ ናይ ክርስቲያን ምክንያት ሐዋርያ ጳውሎስ እቲ ኣብ ክርስቶስ ዘለና ተስፋ ኣብዚ ምድሪ ዝጥራይ እንደዝኹን ተኮይንስ ካብ ኩሉ ሰብ መደንገጽ ምኾንና ነርና ኢሉ ግን እግዚአብሔር መስገን ክርስቲያን ነቲ ተስፍኡ ዘለዓለማዊ ህይወት ዝዓለም ዝኸሓልፍ ከሎ ዘይሓልፍ ዓለም ከም ዝጽበየና ለቃል ህይወት የስማዓልና ቦና እግዚአብሔር ደግፍኩም الرأي كالوت مزمورنا وغازي كفل الرأي دينا بري ودو دحنا بني ودو እግዚአብሔር ሲክ ትኩሉ ነገር ካባና ገብረ ሆለስ ካብቲ ፍቅሩ ዝተላዕለ እምበር ካባና ወላ ሓንቲ ዝደልዮ ነገር ወላ ሓንቲ ክፍል ዝፅበዮ ነገር የለ እንታ ዋጋ ዘይክፈሎ እያ ትብል ብኸምኡ ዝብል ቃል ማለት እዩ ብኸምኡ ትብል ናባኽና ደይና ብረይ እሳታ ናይ ካልኣይ ቆሮንጦስ እንደ ክቕፅል ኣደልየቦና ኣተኮይነስ ግና እቲ ነዚ ዘዳለወልና ዕርቡን መንፈስ ከዓ ዝሃበና ኣምላኽ እዩ
ስለዚ ኩሉ ሳዕሙንቶ ኣላትና ብእምነት እምበር ብምርኣይ ኣይኮንና ንመላለስ ዘለና እሞ ኣብ ስጋ ሰፊርና ኩሉና ካብ ጎይታ ርሑቃት ከም ዝኾንና ንፈልጥ ኢና ግናኸ እሙንቶ ኣላትና ካብ ስጋ ግዒዝና ምስ ጎይታ ክንነብር ባህጊ ኣሎና ምቆፀልኳ ግን ክትበፅሕ ሓደሓን ዳዕባ ተኽለኒ ግና እሙንቶ ኣላትና ካብ ስጋ ግዒዝና ምስ ጎይታ ከም ንነብር እውን ባህጊ ኣሎና ቃል ህይወት የስማዓልና ቃል ህይወት የስማዓልና ዴና ብረይ ሓራይ ስለ ቃላቱ ስለ መዝሙሩ እግዚአብሔር ዝተመስገነ ይሁን ሎሚ እግዚአብሔር ፈቃድ መዝሙር ሃይማኖት አበው ምዕራፍ 8 ኢና ካብ 10 ጀሚርና ክሳብ 21 እዚ መልእኽቲ ናይ ቅዱስ ቄርሎስ ብዛዕባ ኣብዚ ናይ ሎሚ ክሪኦ ፀናሕና ኣብ ሊናርዮ ዝተባህለ ሓደ ካብቶም ኣገልገልቲ ዝነበረ ዓብ ፍልጠት ዝበሮ እንታይ እዩ ዝብል ኢየሱስ ክርስቶስ ካብ ቅድስት ድንግል ማርያም ስጋ ጥራይ ወሲዱ እቲ መለኮት ግን ነፍሲ ኮይኑ የንቀሳቅሶ ነበር እዚ ታኽድሕን ዘለዎ ከዓ ነፍሲያ እንድሕር ስጋ ጥራይ ተዋሂዱ ከዓኒ ፍጹም ሰብ ክንብሎ ኣይንኽእልን ኢና ስለዚ ነዚ እቲ መልሲ ዝተዋህበ ንመን ተዋሂቡ ንምንታይ ተዋሂቡ ክንጅምር ከለና ኣብ ቁጥሪ 13 ቁጥሪ 10 ኢና ጀሚርና እቶም ኣብ ሃይማኖት ኣብ ሊናርዮስ ዘለው ኮንቱ ትምህርቲ ዝሓረዩ ነቲ ናይ ሓቂ ሃይማኖት ድማ ዝቃወሙ እቲ እግዚአብሔር ቃል ዝተዋህዶ ስጋ ነፍስን ልቦና ሰብን የብሉን ይብሉ ነዚ ቅዱስ ወንጌላዊ ዝፀሓፈልና ደኣ እንታይ ክብልዎ እዮም ኢሉቲ ምስክርነት ንባባት ይመጽእ እታ ክንርዳእ ግን ኣብ ቁጥሪ 13 ብዛዕባ ትምህርቲ ኣብ ሊናርዮስ እንታይ ከም ዝብል ቶም መጽሓፍ ሒዝና ዘለና ምልክት ተገረና ኣላ ቶም ኣብ ሃይማኖት ኣብ ሊናርዮስ ዘለው ሕጂ እንታይ እዮም ዝብሉ እቲ እግዚአብሔር ቃል ዝተዋህዶ ስጋ ነፍስን ልቦና ሰብን የብሉን ስለ ቃላቱ እግዚአብሔር ዝተመስገነ ይሁን ስለዚ ቅዱስ ቄርሎስ እቲ ቅኑዕ እምነት እንታይ ምዃኑ እቲ ዝተጋገይዎ አንጻር እምነት ዝኸዱ አገልገልቲ ሆኑ ሰባት ገጊኦም እንታይ ከም ዝመስል ብኸመይ ክእረሙ ከም ዘለዎም ንሕና ከዓ ብኸመይ ነቲ ጌጋ ፈሊድና ካብ ምግጋይ ክንድሕን ከም ዘለና ናብዚ ዘተኮረ ዓሚቕ ትምህርቲ እዩ ከም ትኽሪኦ ፀናሕና ብዛዕባ ጎይታ ኢየሱስ ክርስቶስ ከመይ ዝመሰለ ሊቀ ካህናት ከም ዝኾነ ከመይ ገርና ናብኡ ክንጥምት ከም ዝኾንና ከም ዝግባአና እዩ ዝገልጽ ኣብ 17 ዘሎ ጥቕስታት ወንጌል ዮሐንስ ምዕራፍ 10:18 ዕብራውያን 2 ዕብራውያን 6:10 ኣብ መዝሙር ከዓ 4:10 ዝረአናዮ እዚ ዝገልጽ ነይሩ እሞ ሎሚ ካብዚ ናይ ሎሚ ትምህርቲ ካብ ሃይማኖት አበው ይኹን ካብ እዚ ንባባት ናይ መጽሓፍ ቅዱስ እዛ ኣንቢበ እዚ ተረዲእኒ ንብሎ እንተሎ እቲ ግዜ ክንጥቀመሉ ከምኡውን እዚኣ ሳይተረዳእኒ ንብሎ ከዓ ቤተክርስትያን መልሲ ኣለዋ ሰብ እንተዘይብሉ ቅዱስ ቤተክርስትያን ግን መልሲ ኣለዋ እዩ ሰማንያ 16 ኣቦና ተና 8:16 ጽቡቕ ሃራይ ከምቲ ንሱ ስጋኡ በይኑ መከራ ክቕበል ምክንያት ዝገበረ ዘይሓምም ክንሱ ድማ ባዕሉ እቲ ዝተዋህዶ ሓማሚ ዝኾነ ከምኡ ከዓ ዳግም ንነፍሲ በይና ክቅበል ገበራ ብኩሉ ገጽ ግብሪ ትሕትናኡ ክፍጸም ፈተወ ከመይ ንሱ ብህላው እግዚአብሔር እዩ ልዕሊ ኩሉ እውን እዩ ንነፍሱ በይና ናብ ኢድ እግዚአብሔር አብኡ ወፈያ ንሳውን በዚ ግብሪ እዚ ምሳና ሰናይ ነገር ትገብር ዝተዋህደት እያ ነፍሱ እያ ሕጂ ኩሉስ መከራን ችግርን ዝረኸቦ ኩሉ ንባዕሉ እዩ ብገዛ ኢዱ ንዓና ክብል በጃ ተበጀወልና
كل مس جبرها كل خفتصم كا كل زجبروا أنت فتيمس أنا ندحنة كل زبط حنا خاص حجي دقاقي متبلنا أنت مهرنا عند اللخاء تسنى يصيرون قبل نزتوا هذا بعلي قويتنا المدحاننا آمين قال هوت يسمع لها أدينا بالرأي أمين كم تنسوس فوقو بينو مكره قبل مخنيات زجبرة كم تنسوس فوقو بينو مكره قبل مخنيات زجبرة زي حمام كنسو دما بعلو بات توهدو حمام زخونة كموها داغماي ننفس بينا خجبرة خد قبل جبرة ننفس بينا جبرة خد قبل جبرة كم تنسو بينو مكره قبل كم تنسو بسقو بينو مكره قبل اتمكره زقبل زنبره سقا كريستوس ملكوت توحيدو قالو اتسقا كقنزو خلوغن اتتواهدو ملكوت كتنكفاي كإلني ببهر ملكوتو زي حمم زي دكم زي سمع زي موت زي تحس زي تنكفي مالت سلازي قدوس كيرلوس نزي توحدو خجلس كله انتاي لي جلس وزلو لكع كمتي حاسين حاون حاسين ابحاو مساعته مسرسنه ناي تحول ملكع يزحزي كهرن كلها ألم مخون مالت اتحوي اب تحاسين سلاز توحده جن بماسخه هرمو خلو نتحوي كتنكفو لكع اب تحاسين توحيد دلوتي اتحوي جن كتنكفاي كلني بخمس غيريو زغلصو مالتي سلاز زي حمم كنس ما بعلو باتس توحدو حمامي زخونه خمو خا داغم ننفسي بينا مكراخت قبل جبره بخلو جاز قبر تحتنا خفصن فتوى كما ينسب هلاويو اغزابيهري لعلو خلونيو ننفسو بينا نابيد اغزابيهر ابو وفيا نساون بز قبرزي مسانا سناي نجر كقبر زتوهدا نفسو اي حجيت نفسي نفسن سبعو لبونا ناي وسدن زبولا ابرانيو ابليناريوس سحتت مخان بيت ክርስቲያን አብገዚው ስለዛ አረመቶ ሕጂ ክርስቶስ ስጋ ይወሰደን ካብ ማርያም አምስ ማርያም ቅድስት ድንግል ማርያም ናይ ተዋሃደን ዝብሉ አቦታት ቤተ ክርስቲያን አቀዲሞም ዘም ቸርች ፋዘርስ ዝብሎ ሃይማኖት ከይተፈላለየ ኮላ ኣብ ሓንቲ ኮላ ዝሓገግዎ ሕጊ ማለት ራይ ሎሚ ህይወት ሓብትና ኢድሓፊላላና ሕጂ ደን አንተ ወይ نعنت يا بنا سوري ራይ العفو أنيري هراي غزي يالنا نايت غزي خانا حزبي زغونه زستنتنايو ويكا حتون تلينا لومي زي اترديه كابتن باباتكم هو سلازي ابيت انا امسكم ابزا صار شوعته كاناي طبب سولومون لكم زنببكم ماسي اسمه بنا مصحف لذي بالله بطعم النزي حجي زلو غيزي زبلونا بحال زلو غيزي زنبوا كلهم سطعم لبخاص تنكفيات حجي زلا زوان زلو طبب سلومون يبلين به ابنا زنبوا ربنا الراي وعد እግዚአብሔር ይሁን ምናልባት አብ ቤተክርስቲያን ተልዩኒ አቡነ ሰሎሞን كنحات زتبابة سلامون بطعم ربنا يصدق بطعم بتدلينا هو زاهر مسكن اتي ኦርቶዶክስ ባይብል ስታዲ ዝብል በእንግሊዝኛ ኩሉ እትዮም አለው ማለት እቲ ኣብ አማዞን በቀረባ ረከቢ ዝኸላይ ቆኖና ትግርኛ ግን እንተልይዎ እንደዘይብሉ ኸ بخمي كن رغبان نخل كن حتى تمو كفو محساب بيات بالمالتيو أبا سلمون معرف كلته كاب حدا 17 تحد كفاءات سبات بخفاءاتون كم زس عبي بلو أدمينا حاصرين چنكن زمولونيو مودعاتو مس مسخا مهدمي يبلنان
ናብ ዓዲ ሙታት ተመሊሱ ብምባል ዝፍለጥ ሓደ እኳ የልበን ካብ ዓዲ ሙታት ተመሊሱ ብምባል ዝፍለጥ ሓደ እኳ የልቦን ብዕድልና ኢና ተወሊድና ህይወትና ምስ ሓለፈት ከዓ ጥራስ ከም ዘይተወለድና ክንከውን ኢና እንፋስና ከምቲ ኡፍ እንብሎ ትኪ እዩ ኣእምሮ ድማ ብሓይሊ ህርመት ልብና ዝተፈነወ ብልጭታ እዩ እዚ ብልጭታ እዚ ምስ ሞተ ሰብነትና ናብ ሓሙሽ ክልወጥ እዩ እንፋስና ድማ ክፍሊ ናይቲ ኣብ ሃዋህው ዘሎ ኣየር ክኸውን እዩ ግዜ ምስ ሓለፈ ስምና ክርስሳዕ እዩ ንተግባርና ድማ ሓደ እኳ ኸቶ ኣይክዝክሮን እዩ ህይወትና ከም ደመና በኒኑ ክሓልፍ ከም ግመ ብዋዕያ ፀሓይ ክትጠፍእ እያ ኣብ ምድሪ ዘሎና ዕድመ ከም ጽላሎት ሓላፊ እዩ ሓደ እኳ ካብታ መዓልቲ ሞቱ ዝመልቕ የብልናን ንሱ እውን እዩ ንድሕሪት ክመልሶ ዝኽእል ሓደ እኳ የልቦን እምበኣር ንዑ ነቲ ኣብ ህይወት ዘሎ ጽቡቕ ነገር ብምግባር ንተሓጐስ ከምኡውን ከምቲ ብሕፃንነትና ናፃ ኮይንና ብገለ ነገር ከይተገደስና እንገብሮ ዝነበርና እናገበርና ንንበር ብኽቡር ዋጋ ነቢት ገዚእና ንስተ ዝበለፀ ጨና ንጠቐም ከምዚ ከም ዕምባባ ቀውዒ ጽቡቕ ዘበለ ሓንቲ እኳ ኣይትትረፈና ጽጌረዳ ከይነቐፀን ከይረገፈን ከሎ ኣሪና ክዳን ፀጉርና ንግበሮ ንዑ ኩላህና ብሓደ ኮይንና ናይቲ ግዲ ዘይብሉ ሓጎስና ምልክት ኣብ ኩሉ ቦታ ንግደፍ ከመይ ህይወትና ካባና ክሳዕ ክንዲ ብዙሕ እያ እትፅበ ንዑ ነቶም ድኻታት ንጨቁኖም ሽሕ እኳ ቁኑዓት እንተኾኑ ኣይንንሓፎም ንመበለትን ንሽማግለን እውን ክብሪ ኣይነርእዮም ዝደለናዮ ነገራት ክንረክብ ክሳብ እንኽእል ሓያላት እንተደኣ ኮይንና ንሕና ቁኑዓት ኢና ክንብል ኢና ድኹም ኮይኑ ኣብ ቁም ነገር ዝበፅሐ ሰብ የልቦን ስም ነቢ ዝቕበል ዓስበ ነቢ ክረክብ እዩ ካብዚ ከም ዝመሰለ ጥፋኣትን ትርልብን ከዓ እግዚኣብሔር ይሰውረና آمين آمين قال هيوت يسمعنا قال هيوت يسمعنا أمير أملاح ويفزحلكم بحق إززي نزي حج زلنا جدي نزولو يكابني أملاح كوت وان الدليو أمريت كلنا تانا تقاط راح مدر تانا نفسي كم زيت نبر يبلان ولا حنتين إحنا كم كريستيان قد إحنا نزل عالم هيوتنا نتسبب زلنا أبزع عالم سي أنا كم تعرف زيوم قلت حج زلا جزي بحايلهم زؤمنو بحايلهم زقوبو حج زقوبو زولا مالتي حجس بتعمي لبخات كفيا بلهن بنا عليه وتسمعنا قاعد بسحبكم من الاسم تعمي نقول لنا علمت أن نهابكم زسي إحنا ذهبنا أملاح من هيبو تعمي إن ما لنا تعمي ذكر ماما خبرنا أملاح يكون أبونا يغني الله آمين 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 تدلين ترقي باسي بتعمل تنبو خلاص لبخاص يزبر مصحف يمك خبرنا أملاح حكي آمين آمين قلنا أبونا أبزي أحطو زلاتن بزا طبب سلومس أبزا بايبل سابق مرغيبكم أبزنا بايبل نبولو أبكال أي قانون أبزي حزني أزلنا مصحف أو أين رهبانينا نابتنا بايبل يلان حكي أو يلا هو مش يعني خاختفين نصنهم تنكي ጌታ እዛ መፅሓፍ ተረኸብኩም እና هو وين سيني أبونا هروح بالماء خبرنا أملاح هو يعني تسل البغات إنك بس نحجز لنا جزيت بطعم ساك دورة كامل قلت مصحف الله أنا مسيني يعني آمين آمين نقول لنا قال هي وتسمع لنا الرأي تكون حسابات تلينا قبلنا ندحر زي بلنا أبا الرأي 10 شمنت ربنا 10 شمنت 10 شمنته 10 شمنته حرة ايوه إتي أبسناي تسفى نخنكون ذا تسفى ونأمن إيو كما يقول يسوس كريستوس نخلنا خيتنسأنا إيو أبناي زال ألم هي وسيلة زخنا نسو دما خابو كاب أب سلس تولده هي ويو سلز داقم نعوون هي وكيخون تقبعو كاب تمدهاني هي وسيلة تولده نسو نقزابير أب حقي ودو إيو إذا تحنزي هذا خطب هو عندهم أبونا تتصفى ذهبنا نمتنسأنا نقول هذا قويتان السئي أتنسأنا أبزل عالم هي وتتصفى ذهبنا دما
ካብ ኣብ ስለ ዝተወልደ ህያው እዩ ካብ ኣብ ተወሊዱ እውን ህያው እዩ ስለዚ ዳግም ንዕኡ እውን ህይወት ክኸውን ተገብኦ ካብቲ መድሃኒ ህይወት ስለ ዝተወልደ ንሱ ንእግዚአብሔር ኣብ ብሓቂ ወዱ እዩ ተኻብረተና ስማዓኒ ድሓና ብረዋ ኣባያና على هيوت بحق صباله زبطه قاليس له اتي سناي تسفهن كون زي تسفونا اموني كمي ويتانا يس كريستوس نقول لنا ختنسى الناي اب نزل عالم هياو سلازخونه نسو دما خاب اب سلاز تولده هياوي سلاز داغماي نعون هيوت كخون تقبو كابت مدحاني هيوت سلاز تولده نسو نغزابير ابو بحق ودي سلقالاتو غزابير تمسكن يكون تاينا نبل ولد اب بملكوته ولد مريم بتسبيته كلتا لدت بتواهده كبري ولد اب بملكوته እግዚአብሔር አቦይ ወደይ ክልከሎ እግዚአብሔር ልክዕ ከምቲ ብርሃን ፀሓይ ካብ ፀሓይ ዝወፅእ እቲ ብርሃን ፀሓይ ካብ ፀሓይ ከም ዘይቅድም እቲ ፀሓይ ካብቲ ብርሃን ክፍለ ከም ዘይክእል እቲ ወልድነት ናይ አቦ ከምኡ ዓይነት እዩ አቦታት ቤተክርስትያን ገልጾ ከለው ስለዚ ወልደ አብ መለኮቱ ወልደ ማርያም በትስቤቱ ክልተ ልደት በተዋህዶ ኸበረ ትብል ቅዱስ ቤተክርስቲያን ስለቃላቱ እግዚአብሔር ዝተመስገነ ይሁን አቦና አቤ መልአከ ሰላም ቃለ ምዕዳን غيركم بصلوت كتعزولنا بخبر يعدم الراي كبرنا مسغانان بنا املاخ يكون ربنا قال وتسمع لنا كمين حفتنا عملو زماري الاخت يسمع لنا تم كلكم نبز غباء زلهم نتي تقصتات بمنباب نتات زمرت معرافين بتقص مسناي كمون ካብ ዝኽን መሃሮ ዘምሰና ምዕራፍ 80 ናይ ቅዱስ ቄርሎስ ተረዳእኩም በአስተንትኖ ዘይተረዳእኩም ድማ ብሕቶ ተሳቲፍኩም ዘምስኹም እግዚአብሔር ንኹልኩም ዘመን አገልግሎትኩም ይባርኽ እቲ እንመሃሮ ዘለና ድማ ነቶም ቅዱሳን አቦታትና ክንመስለሉ ኣብ ሓቂ ክንጸንዓሉ ሰማያዊ ሃገር ድማ እቲ ዓይኒ ዘይረአዮ እዝኒ ዘይሰምዖ ኣብ ልቢ ሰብ ድማ ዘይተሓስበ ዝተዳለወልና ዝብል ወረስቲ ክንከውን እዚ ቃል እዚ ክንመራሓሉ እግዚአብሔር ንኹልና ይሓግዘና ኣብታ ቁፅሪ 17 ሽዑ በቲ ዘመንቲ ነፍሳት ካብ ስጋ ተፈልየን ክወፃ ከለዋ ኣብ ትሕቲ ምድሪ ይወርዳ ኣባይቲ ሞት ክሳዕ ዝመልኣ ናብ ገሃነም ይፍነዋ ነበራ ጎይታና ኢየሱስ ክርስቶስ ናብ ኢድ እግዚአብሔር አብኡ ምስ ማዕቆበ ግና ናብ ሰማያት ዘእቱ ሓድሽ መገዲ ኣዳለወልና ናብ ገሃነም ኣይንኸይድን እንታይ ደኣ ነቲ ዝፈጠረና ኣይና እንስዕቦ ነፍሳትና ድማ ከምዚ ኣብ ኢዱ ነማዕቆብ ክብሪ ምስጋና አነ አምላኽ ይሁን በቲ ዘመን እቲ ነፍሳት ካብ ስጋ ተፈልየን ክወፃ ከለዋ ኣብ ትሕቲ ምድሪ ወርዳ ኣባይቲ ሞት ክሳዕ ዝመልእ ናብ ገሃነም ይፍነዋ ነበራ ኢሉ ምክንያቱ ኣብ ትቅድም ቅድሚ ልደተ ክርስቶስ ቅድሚ ጎይታናን አምላኽናን መድሓናን ኢየሱስ ክርስቶስ ካብ ኣዴና ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ቅድሚ ምውላዱ ዘአበሰ ወዘይአበሰ ቀነዮም ሞት ይነሩ ቶም ዘአበሱን ዘይአበሱን ዝበደሉ እንደይበደሉን ሲ ኩሎም ሞት ገዚእዎም ከም ዝነበረ ኣብዚ ድማ እንታይ እዚ በቲ ሽዑ ዘመን ሲ ኩለን ነፍሳት ካብ ስጋ ተፈልየን ክወፃ ከለዋ ሲ ናብ ትሕቲ ምድሪ ናብ ኣባይቲ ሞት ናብ ገሃነም ዝፋነዋ ነይረን ክብሪ ንጎይታ ይኹን ጎይታና ኢየሱስ ክርስቶስ ነፍሱ ናብ ኢድ እግዚአብሔር አብኡ ምስ ማዕቆበ ግና ናብ ሰማያት ዘእቱ ሓድሽ መገዲ ኣዳለወልና እቲ ጎይታ ዝጸለየ ጸሎት ስለመን እዩ ስልየና እዩ ነፍሱ ናብ ኢድ እግዚአብሔር አብኡ ምስ ማዕቆበሲ ናብ ሰማያት ዘእቱ
ሓዱሽ መገዲ ኣዳለወልና ናብ ገሃነም ድማ ኣይንኸይድን ኢና ኣብቲ ቀዳማይ ዘመን ምርጫ ኣይነበረን ዝበደለን ዘይበደለን ሲ ሞት ገዚእዎም ከም ዝነበረ እዩ ዝብለና ዘሎ ኣብዚ ግና ጎይታ ብምውላዱ ጎይታ ድማ ኣብዚ ዕዳና ብምኽፋሉ ሓዱሽ መገዲ ናብ ሰማይ ዘእቱ ናብ ሰማይ ዝወስድ ኣዳልዩልናን ከፊትልናን እዩ ናብ ገሃነም ኣይንኸይድን ሕጂ ናብ ገሃነም ናይ ምኻድ እንታይ እዩ ምርጫ እዩ ማለት እዩ ቀዳሞት ምርጫ ኣይነበሮምን ንዓና ተዳልዩልና ዘሎ ናብ ሰማይ ዘእቱ እዩ ነቲ ናብ ሰማይ ዘእቱ ኣይደልን እየ ኢልና ምርጫ ናብ ገሃነም ናይ ምኻድ ግን ናትና እዩ ማለት እዩ እሞ ናብ ገሃነም ኣይንኸይድን እንታይ ደኣ ነቲ ዝፈጠረና ኢና ንስዕቦ ነፍሳትና ድማ ከምዚ ኣብ ኢዱ ንማዕቁብ ባር ንሕና ናብ ገሃነም ከይንኣቱ ምእንቲ ነቲ ናብ ሰማያት ዘእቱ መገዲ ኣዳልዩልና ዘሎ ነቲ ዝፈጠረና ጎይታ እንታይ ንግበሮ እዩ ዝብል ዘሎ ንስዓቦ ነፍሳትና ኸ እንታይ ንግበረን ናብ ኢዱ ነማዕቁበን ናብኡ ንፀጋዓየን ኣብ ፅላል መቅደሱ ንተዓቆብ ድሕሪኡ ድማ ካብቲ ናብ ሰማይ ዘእቱ መገዲ ዘውፅኣና ሓይሊ ኣይክርከብን እዩ እሞ ክብሪ ንኣምላኽ ይኹን ንዓና ናብ ሰማይ ዘእቱ መገዲ ኣዳልዩልና እዩ ኣምላኽና ናብ ገሃነም እንኸደሉ መገዲ ኣየዳለወልናን ናብቲ መገዲ ናብ ሰማይ ዘእቱ መገዲ ምስ ሓሰብና ንሱ ይደልን እየ እንድሕር ኢልና ግን ብምርጫና ናብቲ ናይ ገሃነም መገዲ እዩ እሞ ነቲ ዝፈጠረና ኢና ንስዕቦ ነፍሳትና ድማ ናብ ኢዱ ኢና ነማዕቁብ እዩ ዝብል ዘሎ እሞ ነቲ ዘዳለወልና ናብ ሰማይ ዘእቱ ንዕኡ እናጠመትና ከይንሕለልን ከይንደክምን ድማ ነቲ ዝፈጠረና ነቲ ናብ ሰማይ ዘእቱ መገዲ ዘዳለወልና ንዕኡ ክንስዕቦ ነፍሳትና ድማ ናብኡ ኮነ ማዕቁብ እዩ እዚ ቃል እዚ ዝምህረና ዘለብመና ዝነግረና ዝመኽረና ዘሎ እሞ ንቃሉ ከም ቃል ኣምላኽ ሰሚዕና ክንነብረሉ ክንፈርየሉ ድማ እግዚአብሔር ንኹልና ይሓግዘና ስለኹሉ እግዚአብሔር ኣምላኽና ክብሪ ምስጋና ንዕኡ ይኹን ሕራይ እሞ ብጸሎተ ክንዓፁ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ስለሁሉ ተመስገን እዚ ጉባኤ እዚ ዝኸፈትካልና ኣብዚ ጉባኤ እዚ ተሳተፍቲ ክንከውን ሓይሊ ስለ ዝሃብከና ብሰላም ኣጀሚርካ ብሰላም ስለ ዘፈፀምካልና ክብሪ ምስጋና ንዓኻ ይኹን እዚ እንመሃሮ ዘለና ቃላት ድማ ኣምላኽና መገድኻ ዘትሕዘና ደድሕሪኻ ድማ ከም ንስዕብ ዝገብረና ናብቲ ናብ ሰማይ ዘእቱ ተዳልዩልና ዘሎ መገዲ ኣትሕጁ ኣብኡ ድማ ክሳዕ መወዳእታ ዘጽንዓና ግበረልና ኣምላኽና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ኣጸብቀልና ምጅማርና ዘይኮነስ መወዳእና ተጸበቀ እዩ መወዳእታና እንተጣዕመ እዩ መወዳእታና ድማ ሰናይ እንተኾነ እማ ኣምላኽና መወዳእታና ኣጸብቀልና ኣብ ኩሉ ነገርና ኣይትፈለየና ንዓለም ድማ ኣምላኽና ሰላም ካውርደላ ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ ጥምየት
أبيت مأسرتي أب إهنتا أب مكرا أب شجر أب صوبان زلو كلهم دما مسروا فطر لهم ولدنا يوم كلهم أملاخنا باريكا قدسكا ناتكاغر كايع بيلنا نعها نخبري نعنا دما نحقوس كبرالنا أوفر زلو دحان يتولنا أما قشا زلو كلهم دما أما قشعهم دحان ملسلنا صومنا بارخلنا قدسلنا كل هواساتنا كاب حماق نقرات إيمو ناب سماي زتأمت صومن صلوتن سبعيا كمبوتاتنا تقبل كلم تقبللنا بركات عدينا قدس دنجل مريم كفلنا سلام عليكنا أخانا مسكنك سلام دما حضرنا سانا زو عليك أملاخنا مسانا تحضر دما نمعقبك أب سمايات نبر عبونا سمكاي قدس من قصغات مصا فاركام تاب سماي كم دما أمدري يخون نعلت مقبنا لما حبنا احنا نزودلنا بدلهم كم زحدقنا لهم بدلنا نعمسانا ندقلنا كاب كفاد احنا النمبر مفتنا يتأتونا من قصن حيدن كبرن إذا لعلمنا تكاين ما أمين أوغزت يا مريم بناي قدوس جبريل ملاك سلامتا سلام لك لخو بحلنا غدن قليخي بسقاخون دنقليخي أدى إجابي هرصبات قويتا سراوي سلام لك لخو سخي كاب أنس برختيخي فركر سخون برخيو وملتا تسقا يا بهير مساقئيو وفستي داسي بالكي حتياتنا خسر يلنا نفكوه فودخي يسوس كريستوس منتانا محرات لمن لنا أمين فتاوي سري زينا أملاكا ودان يس كريستوس كانيكا كانا سريات يدم ساسي أبسا ولدو لبرو كساتي برهان أنتم أويا كانات وأويا دياقونات إدو أنس أيدو قوصانات ببسمكمو كنو فتانا ونصحاني يرسيان اسكلوان سميات زيو مهارن كريستوس مال عصر تغلتي زيو مهارن كريستوس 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 كم أون بأنت أجزئتنا مريم مهارن كريستوس مال عصر تغلتي بأنت أجزئتنا مريم مهارن كريستوس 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 أجا قويتانا إيسوس كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታ ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ምሸት ብሩኽ ለይቲ ይግበረልና ቃል ህይወት አቡነ ተጸለየ ጸሎት ተማህለልና የምህልላ كل قدم እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ትምህርቲ አሜን 30 100 ሰናይ ፈረፈሪ ክንድሕነሉ ክንጸድቀሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፈቃድ ይሆነልና አሜን ኩልኩም ጊዜኹምን ስራሕኩምን ዕረፍትኩምን ኣወሃሂድኩም ነቲ ቅዱስ ቤተ ክርስቲያን ትህቡ ኣገልግሎት ብኣንቃ ኣድዎን ብትባዕትን ክትከታተልዎ ዘምሰኹም ከዓ ትብሕቡእ ዝርኢ እግዚአብሔር ሴተ ጻድቃን ኣስበተ ፍታን ንኽፈልኩም ከምቲ ክሳብ ሰዓት ብድሓነ ሰላም ዓቂቡ ብድሓነ ሰላም ዘፈጸመና ንዝመጽእ ኣገልግሎትና ብድሓነ ሰላም ዓቂቡ ብድሓነ ሰላም ጀሚርና ብድሓነ ሰላም ክንፍጽም ከዓ ናይ እግዚአብሔር ሰናይ ቅዱስ ፈቃድ ይሆነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኹም ከዓ ሰላም መዓልቲ ይግበረልኩም بسلام الرهبنا سلام كنا አሜን አባታትና ሰላም ክበር لنا برخليسي ጽብቕ ምሸት ኣምጽፎምና ኩልኩም ህዝበ ክርስቲያን በመድህነ ዓለም ቤተሰብ ብሩኽለይ ትግበረልና ኣብ ዝመጽእ ከዓ ኸም ይረኽበና ናይ ሽዑ ሰባት በለ ቃል ህይወት የስማዕና ቦታትና ሁሉ አገልግሎትኩም ይባረክ ብሩኽለይ ስለዝነበረ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዕና ብሩኽ ለይቲ ኣቦታትና ቋም ወገሰኩም ናይ ደቅና ተቐቢዖም ርኢናዮሞ ብጣዕሚ ዘሕጉስ እዩ እግዚአብሔር ዝተመስገነ ይኹን آمين آمين ቴንኪ ኣቦታት ጽቡቕ ተማሂርና ቃለ ህይወት የስማዕልና ኩልኩም ድሓን ሕደሩ ጥዕም ለይቲ አንቀኒው ስጋዕኩም ሰላም ይቀኒየና
آمين آمين لكن هذا أتمر ديم سنبت مثيلني تكاكيدي سنبت مثيلني علي بليك معنا وبليك بارك الاثنين. آمين آمين نهلنا آمين أبونا يتمال سنبت نير مع السيامة مرة هذا سنبتي لو منامش حق خنا أبونا كلتا نجاري صباح سنبت نايز يوم كاب هاي سكول كوليجات زودوا بيت خريستياننا دك بيت خريستيان بمرة قبر اللوميا قالت مالي سنبت كأني أبن نيو جيرسي كنا نيرنا أو نيرونا أبونا مكاريوس ناي مبلس 9 على ثلاثتهم السي إلل ناي 7 عمد أمون كسرنا هيوت السي ناي 3 كان ناي باباس كاب زخونو سلازي كاب بيت خريستياننا أحد دياقونن حونا دياقون ساميل ولد أب كمون السي دياقونات 5 أنا كنت استمر يقوم له ما قلتكم ذكرهم السي إلل يختم أنا خبرتنا كرمانا يبتا كريستيان أنا سنبتي لنا نسنبت سابي ليلي إدي أيش معهون بحق طبق كابزلم سنين لا لخ أزخ أدو حقوس أفت في ممنتم ترف أخم إقبر لنا عشبكم تواهيبكم نخصهم كأخلو التكبار زو علكم دي لم تقبل تزرفوكم بحق كلكم مبتاتنا بحق ما بوشيكم ترخبوا دلو أدمنت عنا نهيبكم طبقهم كثر ينبركم كلنا طبقكم رئيم برنا آمين آمين نهلا وانا قال هيوت يسمعنا بطاتنا سبكنا ما رامسينا نقع منقصكم رئينا يا أبونا خا برغتهم رديت ما يفعلنا قع سلامتكم سلامة ملسكم زتنا خا أملا خطوز لعل الرداد صحيو أبوتاتنا خا ما خميهم تريزر لهم دوبلنا أدمنت عنا نهبكم كلكم كبرنا أملا مليش أقايب زحكم أبوتاتنا بناي آمين نهلا مين طبعا حاجسنا بطعامي زابير كم زي ما بوزولو انكسروا بطعامي زحزن جن كبرنا أملاخ يكون أدمنت عنا نهبهم دو يقولوا لنا ترك الزمن برخوتو يسولينا آمين حاونا دياكون قرماين قع سلام أثغا ولا همودة تايخون عابة تسفا أيزا قلقلوت زرلك هرفانن دليتن يوزقلس أمو تسابي بكاب تزلغا ولا حانت دقيقة خون ولا فرق ساعات خون سميعي زي ساتا في الكاب مساخة سيتساد كان أثبته تان نخفلكا نعم بسم كخا أنا أملاخنا نمسكنو بسم كلهم زوم أبا قلقلوت زوم سيوخا أي بحق عابو موراليمو زبنا قلقلوت كايبارخ بحدار كاب بدك تحقوس حاونا ديكون قرماي أبونا أبيت مصحف أبو بتخسرنا اللودي والله أوكي الرأيمو كنا تخلق ده وسد ولا كنا حنكمل تخلق ولا وسد هو فقد عنك مسوح الله توسدي كالي كاتي فنت هيوت امنت أرثوذكس بالك أخلت تفاليم كألو بتاعما قداس مساحت بزي بتخسيان زتحاتنا هو في الحقرة سبكت مالتي هو رأي ما كبرنا أملاها هون سلام ليتي كبرنا سلام كان كبرنا آمين بروح ليتي آمين نقول لنا سلام ليتي آمين